መብዛሕትኦም ሰባት ኣብ ህይወት ዝወድቁ ታለንት ስለ ዝውሕዶም ኣይኮነን፣ ዕድላት ስለ ዘይተዋህቦም እውን ኣይኮነን። እንታይ ደኣ ስነ ምግባር ስለ ዝውሕዶም እዩ። ምትብባዕ ክስምዖም ይጽበዩ። ገለ ነገር ይጅምሩ፣ ክብድ ኣብ ዝብለሉ ግዜ የቋርጹ። ንገዛእ ርእሶም ከምዚ ምባል ይቕሽሹ፣ ድሒረ ክገብሮ እየ፣ ዳሕራይ ግን ብፍጹም ኣይመጽእን እዩ። እቲ ሓቂ እዚ ዝስዕብ እዩ። ዲስፕሊን ዝሓጸረካ እንተ ደኣ ኾንካ፣ ዝኾነ ይኹን ዓቢ ነገር ኣይክትበጽሕን ኢኻ። ድኹም ትኸውን ዝተኣሰርካ። ብዙሕ ናይ ህይወትካ ግዜ ተጥፍእ። ምኽንያቱ ዲስፕሊን መሰረት ናይ ኩሉ ዝኾነ ይኹን፣ ብዘይ ብኡ ኣብ ዝኾነ ይኹን ክፋል ህይወት ብዙሕ ኣይክትስጉምን ኢኻ። ንዓይ እንተ ዘይኣሚንካኒ፣ እቲ ሕጂ ዘሎ ናትካ ህይወት ተዓዘቦ። እቲ ሕጂ ዘለኻዮ ደረጃ ረኣዮ። ኣብቲ ክትህልዎ ትደሊ ዲኻ ዘለኻ? መመኽነይታታት ዲኻ ትገብር ዘለኻ? እቲ ክትጅምረሉ ትደሊ ዝበለጸ ግዜ ዲኻ ትጽበ ዘለኻ? ክንደይ ዝኣክል ግዜ ንገዛእ ርእስኻ ጽባሕ ክጅምር እየ ኢልካያ ኣለኻ? ጽባሕ ከይመጸት ትተርፍ። እዚ ናትካ ናይ ትንሳኤ ጻውዒት እዩ። ጽባሕ ዝበሃል የለን። ፐርፌክት ዝበሃል ግዜ እውን የለን። ወይ ሕጂ ስጉምቲ ትወስድ ወይ ድማ ንዘለኣለም ድኹም ኮንካ ትነብር። መብዛሕትኦም ሰባት ዓወት ብናይ ተመስጦ ስምዒት ዝመጽእ እዩ ዝመስሎም። እቶም ኣብ ላዕሊ ዝበጽሑ ሰባት ኩሉ ግዜ ብምትብባዕ ዝትስኡ ይመስሎም። ዕላማታቶም ክሃድኑ ቅሩባት። ከምኡ ግን ኣይኮነን። እቲ ፍልልይ ኣብ መንጎቶም ዝዕወቱን ዝሰዓሩን ቀሊል እዩ። እቶም ዝዕወቱ ተግባራዊ ዝኾነ ስጉምቲ ይወስዱ፣ ወላ ኣብቲ ምትብባዕ ዘይስምዖም ግዜ። ድኹማት ሰባት ኣቋራጭ መንገድታት ሃሰው ይብሉ። ሓደ ቀሊል ዝኾነ መውጽኢ ኣፍ ደገ ሃሰው ይብሉ። መዓልቶም ስክሮል ክገብሩ፣ ኣቓልቦኦም ክሰርቁ፣ እቲ ቅኑዕ ግዜ ክጽበዩ የጥፍእዎ። ከምዚ ዝስዕብ ይብሉ፣ ኣነ ጽባሕ ክጅምር እየ፣ ሎሚ ኣብ ሙድ የለኹን፣ ሰልችኒ ኣሎ፣ ምትብባዕ ምስ ተሰማዓኒ ክገብሮ እየ። ጽባሕ ድማ ከምኡ ኢላ ትሓልፍ። ስለዚ እዮም ንዘለኣለም ድኹማት ኮይኖም ዝሓልፍዋ። መረጋገጺ እንተደሊኻ፣ እዞም ዲስፕሊን ዝሓጸሮም ሰባት ተዓዘብ። ኣብ ሓደ ቦታ ዓመታት የሕልፉ፣ ሓደ ዓይነት ዓንኬል ይደጋግሙ። ኩሉ ግዜ ሓደ ዓይነት መምኽኔታታት። እቲ እንኮ ፍልልይ ኣብ መንጎኦምን ኣብ መንጎኻን፣ ንስኻ ኣብዛ ግዜ እዚኣ ለውጢ ክትገብር ትኽእል ምዃንካ እዩ። ዲስፕሊን ተፍቅሮ ነገር ምግባር ማለት ኣይኮነን። እንታይ ደኣ፣ እቲ ክግበር ዘለዎ ኣገዳሲ ነገር ምግባር ማለት እዩ። ንኣብነት፣ ኣካላዊ ምንቅስቓስ ትገብር ኩሉ ግዜ ስለ ተስተማቕሮ ኣይኮነን። እንታይ ደኣ፣ ክግበር ስለ ዘለዎ ኢኻ። ንግሆ ጋሕጋሕ ትትስእ ደስ ስለ ዝብለካ ኣይኮነን። ነዚ ትገብሮ ሓያል ስለ ዝገብረካ እዩ። ኣብ ዕላማኻ ትጸንዕ ከምኡ ስለ ዝስምዓካ ዘይኮነስ፣ እቲ ኣማራጺ ውድቀት ስለ ዝኾነ እዩ። ስነ ምግባር ማለት ኩሉ ክፋላት ኣካላትካ ከተቋርጽ እንዳነገረካ እንከሎ፣ ክግበሩ ዘለዎም ነገራት ምግባሮም እዩ። እዚ ብዛዕባ ኣብ ክንዲ ብስምዒታትካ ዝተገዛእካ ምዃን፣ ስምዒታትካ ምቁጽጻር እዩ። ማይክ ታይሰን ሓደ ግዜ ከምዚ ብምባል ተዛሪቡ ነይሩ፣ ዲስፕሊን እቲ ትጸልኦ ነገር ከም ተፍቅሮ መሲልካ ምግባር እዩ። እዚ ማይንድሰት ናይ ሓደ ቻምፕዮን እዩ። ድኹም እቲ ቀሊል ነገር ይገብር፣ እቲ ሓያል ድማ እቲ ክግበር ዘለዎ ይገብር። ዳቪድ ጋገንስ መዓልታዊ ንሰዓታት ዝኣክል ዝጎዪ ስለ ዝፈትዎ ኣይኮነን፣ ነዚ ዝገብር ድኹም ምዃን ስለ ዝኣበዮ እዩ። ኮቢ ሰዓት 4 ወጋሕታ ተሲኡ ትሬኒንግ ዝገብር ምቹእነት ስለ ዝስምዖ ኣይኮነን። ከምኡ ዝገብር ዲስፕሊን መዕገቲ ዘይብሉ ጅግና ክገብሮ ከም ዝኽእል ስለ ዝፈልጥ እዩ። ናይ ጥንቲ ናይ ሳሙራይ ተቓለስቲ መዓልታዊ ትሬን ይገብሩ ነይሮም። ኣብ ውግእ ስለ ዝነበሩ ኣይኮነን፣ ግን ኩሉ ግዜ ቅሩባት ክኾኑ ስለ ዝነበሮም እዩ። ድኻም ማለት ሞት እዩ ነይሩ ንዓኣቶም። ዲስፕሊን ማለት ብህይወት ምቕጻል ማለት እዩ። እዞም ሰባት እዚኦም ሞቲቬሽን ኣይጽበዩን እዮም። ብግብሪ ክነጥፉ ዝግድዶም ተደጋጋሚ ልምድታትን ኣእምሮኣዊ ጥንካረን ሃኒጾም። ከመይ ይስምዖም ኣሎ ብዘየገድስ፣ ስለዚ ድማ እዮም ተዓዊቶም። እታ ቀዳመይቲ ስቴፕ እቲ ናይ ምቁራጽ ኣማራጺ እለዮ። ካብታ ንገዛእ ርእስኻ ኣማራጺ ዝሃብካላ ግዜ ድኹም ጎንኻ ክዕወት እዩ። ምቁራጽ ኣማራጺ ከም ዘይኮነ ወስን። ክትንቀሳቐስ ወሲንካ ከም ዝተፈጸመ ነገር እዩ። ብዘይ ዝኾነ ይኹን ጥርጥር፣ ብዘይ ዝኾነ ካልኣይ ግምት። ካልኣይ ስቴፕ ብንእሽተይ ጀምር፣ ግን ኮንሲስተንት ኩን። ኣብ ሓደ ለይቲ ካብ 0 ናብ 100 ክትከይድ ኣለካ ማለት ኣይኮነን። ብሓንቲ ስነ ምግባር ዘለዋ ልምዲ ጀምር። መዓልታዊ ኣብ ሓደ ተመሳሳሊ ሰዓት ተስእ። ን10 ደቓይቕ ተንቀሳቐስ፣ ገለ ካብ ናይ መራኸቢ ብዙሃን ግዜኻ መጽሓፍ ኣንብበሉ። ሳልሳይ ስቴፕ፣ ኣብ ስምዒታትካ ኣይትመርኮስ። ዲስፕሊን ብዛዕባ ስምዒታት ኣይኮነን፣ ብዛዕባ ተግባር እዩ። ብዛዕባ ገለ ነገር ምግባሩ ክስምዓካ ኣለዎ ማለት ኣይኮነን። እንታይ ደኣ፣ እንታይ ይስምዓካ ኣሎ ብዘየገድስ፣ ነቲ ክግበር ዘለዎ ስቕ ኢልካ ትገብሮ። ዕዉታት ሰባት ብተግባር ይነጥፉ፣ ሙድ ናታቶም ኣብ ከመይ ኣሎ ብዘየገድስ። ራብዓይ ስቴፕ፣ ዘይምቹእነት ተቐበል። ኣብቲ ገለ ነገር ከቢድ ምዃኑ ዝስምዓካ ግዜ፣ ኣብኡ እቲ ሓይልኻ ኣሐይልካ ትደፍኣሉ ግዜ እዩ። ኩሉ ግዜ ቀሊል ነገራት ጥራይ እንተ ደኣ ትገብር ኣለኻ፣ ህይወትካ ምሉእ ድኹም ኮንካ ከተሕልፎ ኢኻ። ሓምሻይ ስቴፕ፣ ምዕባለታትካ ተቖጻጸር። ንኣሽቱ ዓወታትካ መዓልታዊ ምጽሓፍ፣ ምዕባለታትካ ክትቆጻጸር ክሕግዘካ እዩ። ርእስኻ ካብ ስምዒታት ነጻ ግበሮ። ጥዑይ ቃንዛ ከም ዘፍቅር። ኩሉ ዝገጥመካ ከቢድ መሰናኽላት ሓያል እዩ ዝገብረካ። መዓልታዊ ገለ ካብ ዝኸብደካ ነገራት ግጠም። ድኻም ኣተሓሳስባ እዩ። ተስፋ ብዘይምቁራጽ ሓደ ኣእምሮኣዊ ድፋዕ ህነጽ። ደረታት እለ። ሓንጎልካ ኣብ 40% እዩ ከተቋርጽ ዝነግረካ። ንዕኡ ደፊእካ ስገሮ። መመኽኔታ ዝበሃል የለን። ስምዒታትካ ብዙሕ ኣገደስቲ ኣይኮኑን። በዚ ኮይኑ በቲ እቲ ስራሕ ክፍጸም ኣለዎ። ሕጂ ክልተ ምርጫታት ኣለዋኻ። እቲ ቀዳማይ ድኹም ኮንካ ምጽናሕ እዩ። ሞቲቬሽን ምጽባይ፣ መመኽኔታታት ምግባር። ንስኻ ኣብቲ ዘለኻዮ እንከለኻ ካልኦት ክዕወቱ ምርኣይ። ካልኣይ ስነ ምግባር ዘለዎ ምዃን። ናይ ህይወትካ ቁጽጽር ምውሳድ። እቲ ክግበር ዘለዎ ምግባር። ከምኡ ይሰማዓካ ኣይሰማዓካ ብዘየገድስ። ዲስፕሊን ምርጫኻ እንተዘይኮይኑ ውድቀት ኢኻ ትመርጽ ዘለኻ። ኣብ ማእከሉ ዝበሃል የለን። ኣቋራጭ ዝበሃል እውን የለን። ወይ ስነ ምግባር ዘለዎ ትኸውን ወይ ድማ ህይወትካ ምሉእ ድኹም ኮንካ ተሕልፎ። ስለዚ ንገዛእ ርእስኻ ከምዚ ምባል ሕተት፣ መን ኢኻ ክትከውን ትደሊ? እቲ መመኽኔታታት ዝገብር ሰብ ወላስ እቲ ስጉምታት ዝወስድ ዓይነት ሰብ? ምርጫኻ ወስን። እዚ ቪድዮ ወይ ገለ መልእኽቲ ጥራይ ኣይኮነን። እዚ ሓደ ቻለንጅ እዩ። ሎሚ እዛ መዓልቲ ቅድሚ ምውዳኣ ንስኻ ድኹም ከም ዘይኮንካ ንገዛእ ርእስኻ ኣረጋግጸላ። ገለ ንድሕሪት ትስሕቦ ዝነበርካ ነገር ግበሮ። ጽባሕ ብዘይ ዕጥይጥይ ኣንጊህካ ተስእ። ስፖርት ናይ ምስራሕ መደብ እንተ ደኣ ኣለካ፣ ኪድ ንግሆ ተሲእካ ጉየ። ካልኦት ግዜኦም እንዳጥፍኡ እንከለዉ ስራሕ ግበሮ፣ ኣረጋግጽ፣ ንሱ ኩን። ግዜ ይቑጸር እዩ ዘሎ። ክትገብር ሓያል ዲኻ ወላስ ከምቲ ድኹም ንስኻ ኮንካ ኢኻ ክትነብር? ሕጂ ወስን። ነዚ ዘክር፣ ዲስፕሊን ናይ ሓደ ግዜ ጽምብል ኣይኮነን። ንሱ ዓይነት ኣነባብራ እዩ። መዓልታዊ ንስኻ ናይ ብሓቂ መን ምዃንካ ንገዛእ ርእስኻ ከተረጋግጸላ እትኽእል ዕድል እያ። ስለዚ ሕጂ ጀምር። ጽባሕ ኣይኮነን፣ ዝመጽእ ሰሙን እውን ኣይኮነን። ሕጂ።